አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም? እግዚኣብሔር ይመስገን። ኣሜን። ስም ልዑልን ሕያውን ቅዱስን ዝኾነ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ኣሜን። ዝኸበረን ዝተመስገነን ይኹን። ኣሜን። ድሕሪ ኢድና እንኳዕ ናብዚ ርሑስ ኣውደ ዓመት በዓል ሚካኤል ኣብጽሓና። ኣሜን። ከም ፍቓድ ኣምላኽ ንመሃረሉ ትምህርቲ እውን ምስኡ ዝኸይድ ክኸውን እዩ። ኣብቲ ናይ ልደት ፍጻሜታት ብዙሕ ፍጻሜታት ኢና ንርኢ። ከምቲ ዝሓለፈ ሕጽር ዝበለ ናይ ፖፕ ቴድሮስ መልእኽቲ ዝረኣናዮ፣ ቦታታት ንርኢ ኢና። በዓል ቤተልሔም ንዘክር፣ ጎይታ ዝተወልደሉ ቦታ ምዕማድ፣ ኢየሩሳሌም ንርኢ፣ ሄሮድስ ዝተሸበረሉ፣ ሰባት እውን ንርኢ ኢሎም ነይሮም። ዓበይቲ ሰባት፣ ብዕድመ ዝደፍኡ ሰባት ንዝከሩ እዮም። ከም በዓል ዮሴፍ ጸራቢ፣ ቅዱስ ዮሴፍ ጸራቢ፣ ቅዱስ ስምዖን ኣረጋዊን ቅድስቲ ሃና እታ ነቢይት ዝነበረት። ንኣሽቱ ድማ እታ ድንግል ኣደ ቅድስት ድንግል ማርያም፣ እቶም ጓሶት፣ ዕድመ ንኣሽቱ ዝነበሩ ካልኦት እውን ንርኢ ኢና። ቀረባ ዝነበሩ ሰባት ንርኢ ኢና። እቶም ጓሶት ርሑቕ ኣይነበሩን። ኣብቲ ከባቢ ኣቢሎም እዮም መጓሰኦም ሒዞም ወፂኦም ነይሮም። እቲ መልኣኽ ድማ ኣብኣቶም ከይዱ እቲ ብስራት ክበስሮም ከሎ ኣብ ቀረባ እዮም ነይሮም። ካብ ርሑቕ ቦታ ድማ ብዘመናት ግዜ ቆጺሮም ኮኾብ ተራእይዎ ንከባቢ 2 ዓመት ዝኣክል ተጓዕዙ ሰብ ፋርስን ሰብ ሸባን ንርኢ ኢና። እቲ ሰብ ዝተፈጸመ ኩነታት ብዙሕ ኩነታት ክኸውን ከሎ፣ እቲ ዘገርም ነገር እቲ መልእኽቱ ሓደ እዩ ነይሩ። እቲ መልእኽቱ ድማ ናይ ድሕነት መልእኽቲ እዩ ነይሩ። እቶም ጓሶት ናብ ቤተልሔም ኣብ ዝበጽሑሉ እዋን ዝሰምዕዎ ዝነበረ፣ ዝተነግሮምን ዝሰምዕዎ ኣብኡን ተመሳሳሊ ኮይኖም እዮም ረኺቦሞ። ከም ፍቓድ ኣምላኽ ሎማዓንቲ ንመሃረሉ ትምህርቲ እምበኣር፣ እቲ መልኣኽ እግዚኣብሔር ናብቶም ጓሶት ምስ ከደ፣ ዝተዛረቦም ቃልን እቶም ጓሶት ዝመለሱሉ ነገርን እዩ። እቲ መልኣኽ ከምዚ እዩ ዝብል። እቲ መልኣኽ ድማ፣ "እንሆ ንኹሉ ህዝቢ ዝኸውን ዓብዪ ሓጎስ እበስረኩም ኣለኹ እሞ ኣይትፍርሁ። ምኽንያቱ ሎሚ መድሓኒ ክርስቶስ ጎይታ ኣብ ዓዲ ዳዊት ተወሊዱልኩም ኣሎ። ምልክት ከኣ እዚ ይኹነልኩም፣ በጭርምቲ ዝተጠቕለለ ህጻን ኣብ መብልዕ ማል ደቂሱ ክትረኽቡ ኢኹም" በሎ። ብሃንደበት ከኣ ብዙሓት ሰራዊት ሰማይ ምስቲ መልኣኽ ኮይኖም ከምዚ ኢሎም ከም ዝስዕብ እናበሉ ንኣምላኽ የመስግኑ ነበሩ። "ክብሪ ንኣምላኽ ኣብ ኣርያም፣ ሰላም ኣብ ምድሪ፣ ስምረቱ ድማ ኣብቶም እግዚኣብሔር ዝሕጎሰሎም ይኹን።" እቶም መላእኽቲ ካብኣቶም ናብ ሰማይ ምስ ዓረጉ ድማ እቶም ጓሶት ንሓድሕዶም ከምዚ ተባሃሃሉ ይብል። ነዚ እግዚኣብሔር ዝገለጸልና ክውን ነገር ክንርኢ ንዑናይ ናብ ቤተልሔም ንኺድ ተባሃሃሉ። ቀልጢፎም ከኣ ከዱ፣ ንማርያምን ንዮሴፍን ነቲ ኣብ መብልዕ ማል ዝደቀሰ ህጻንን ከኣ ረኸብዎ። ነዚ ምስ ረኣዩ ድማ ብዛዕባ እቲ ህጻን ዝተነግሮም ነገር ኣውረዩ። እቶም ዝሰምዑ ዘበሉ ኩላቶም ከኣ በቲ እቶም ጓሶት ዝነገርዎም ተገረሙ እዩ ዝብል ቃል ኣምላኽ። እቲ ንመሃረሉ ትምህርቲ ንዑ እግዚኣብሔር ዝገለጸልና ክውን ነገር ክንርኢ ናብ ቤተልሔም ንኺድ ዝብል እዩ። ነዚ እግዚኣብሔር ዝገለጸልና ክውን ነገር ምእንቲ ክንርኢ ንዑናይ ናብ ቤተልሔም ንኺድ ዝብል እዩ። ከም ፍቓድ ኣምላኽ ብልቦናና፣ በተሓሳስባና፣ ብመንፈሳዊ ህይወትና ምስ ኣምላኽ ብዘለና ዝምድና ናብታ ጎይታ ክርስቶስ ዝተወለደላ ናብ ቤተልሔም ገጽና ክንምለስ ኢና። ኣብኡ ዝተፈጸመ ፍጻሜታት ምስ ህይወትና ዘለዎ ዝምድናታት ድማ ከም ፍቓድ ኣምላኽ ክንርኢ ኢና። ናይ ጎይታ ልደት ምናልባት ኣብ ርሑቕ ንዝነበሩ ሰባት ሓድሽ ክኸውን ይኽእል እዩ ነይሩ። እግዚኣብሔር ግን ካብ ዘመናት ኣትሒዙ ዝመደቦ ነገር እዩ ነይሩ። ቅዱስ ጳውሎስ ዝበሎ ቃል እንተ ነይሩ፣ ምልኣት ግዜ ምስ ኣኸለ ወይ ድማ እቲ ግዜኡ ምስ ተፈጸመ እዩ ዝብል። እቲ ግዜኡ ምስ ተፈጸመ፣ ኣምላኽ ወይ ድማ ጎይታ ካብ ሰበይቲ ተወሊዱ ኣድሓኖም እንዳበለ ክዛረብ ከሎ ኢና ንርኢ። ዝተመደበሉ እዋን እዩ ነይሩ። ኣርሒቖም ካብ ዝነበሩ ዓበይቲ ነቢያት እስራኤላውያን ካብ ግብጺ ኣትሒዞም ክወጹ ከለዉ፣ እግዚኣብሔር ብዓብዩ ንኣዳም ኣብ ገነት ከሎ ዝሃቦ ተስፋ እንተ ነይሩ ንሱ እዩ ነይሩ። ንስኻ ኢሉ፣ እዚ ተመን እዚ ሸኾና እግርኻ ክነክስ እዩ፣ ዘርኢ እዛ ሰበይቲ ድማ ርእሱ ክጭፍልቖ እዩ። ካብታ ሰበይቲ ካብ ድንግል ተወልደ፣ ነቲ ሸኾና እግርና እንዳነኸሰ ክሳብ ምጽኣት ጎይታ፣ ጎይታ ተወሊዱ ክሳብ ዘድሕነና እዋን ዘሳቕየና ዝነበረ ዲያብሎስ ርእሱ ክጭፍለቕ ጎይታ ብዝሃቦ ተስፋ ኣብ ኣዳም እዚ ነገር እዚ ነይርዎ እዩ። ዓበይቲ ነቢያት ንሪኦም እዮም። እቲ መጀመርያ ነቢይ፣ ደሓር ናብ ጥንቁልናን እስራኤላውያን ናብ ሓጢኣት ገጹ ዝመርሐ በለዓም እውን ዝተዛረቦ ቃል እንተ ነይሩ፣ እዚ እዩ ነይሩ። ይርኢ ኣለኹ ኢሉ። ቀረባ ኣይኮነን፣ ርሑቕ እዩ፣ ግን ይርኢ ኣለኹ ኢሉ። ካብ ያዕቆብ ኮኾብ ክወጽእ እዩ፣ ካብ እስራኤል ድማ ሓጢኣት ከወግድ እዩ እንዳበለ፣ ወይሰርቅ ኮከበ እምያዕቆብ ወየአትት ኃጢአተ እምእስራኤል፣ ካብ ያዕቆብ ኮኾብ ክወጽእ፣ ካብ እስራኤል ድማ ሓጢኣት ከወግድ እዩ። ሕጂ ኣይኮነን፣ ግን ይርኢ ኣለኹ፣ ቀረባ ኣይኮነን፣ ይርኢ ኣለኹ እናበለ ክዛረብ ከሎ ኢና ንርኢ። ካልኦት ዓበይቲ ነቢያት ከም በዓል ኢሳያስ፣ "እንሆ ድንግል ክትጠንስ፣ ወዲ እውን ክትወልድ፣ ስሙ ኸኣ ኣማኑኤል ኢላ ክትሰምዮ" እንዳበሉ፣ ናይ ብሓቂ ልደት ናይ ጐይታ ክንበዩ ድሕሪ ምጽንሑ፣ እዋኑ ምስ ኣኸለ፣ ዮሃንስ መጥምቕ ካብ ዘካርያስን ካብ ኤልሳቤጥን ምስ ተወልደ፣ እቲ ብዘይ ምእማኑ ተጠራጢሩ ዝነበረ ዘካርያስ ኣፉ ተኸፊቱሉ ዝተዛረቦ ቃል እንተ ነይሩ፣ ቅድሚ ጐይታ ምውላዱ እዚ እዩ ነይሩ። ኣታ ህጻን ኢሉ፣ ናይ ልዑል ነቢይ ተባሂልካ ክትጽዋዕ ኢኻ ኢሉ። ቀቅድሚ ጐይታ ድማ መገዲ ክትጸርግ ኢኻ ኢሉ። እግዚኣብሄር እዩ ንህዝቡ ዝብጀወሉ እዋን ስለ ዝበጽሐ፣ ካብ ሰማይ ብርሃን ክሰርቕ እዩ፣ ካብ ህዝቡ ድማ ሓጢኣት ከወግድ እዩ እንዳበለ ድማ ዘካርያስ ኣብቲ ጸሎቱ ክጽልን ከመስግንን ከሎ ኣብ መጽሓፍ ቅዱስ ነንብቦ ኢና። ኣብ ቤተልሔም ዘጋጠመ ኩነታት እምበኣር፣ እዚ ናይ ታሪኽ ፍጻሜታት እዩ ነይሩ። ኣብዚ ነገር እዚ ኢና ንህይወትና ዝምድና ብምግባር፣ ናብ ኣምላኽ ገጽና ብምጥማት፣ ነቲ ጓሶት እቲ ብስራት ምስ ሰምዑ፣ ነዚ እግዚኣብሄር ዝገለጸልና ክውን ነገር ክንርኢ፣ ንዑናይ ናብ ቤተልሔም ንኺድ ከም ተባሃሃሉ እሞ፣ ነቲ መልኣኽ ዝሃቦም ክልተ ምልክታት ነይሩ። እቲ ሓደ ንኹሉ ህጻን ዝምልከት እዩ። እንታይ ዝበሎም ቃል እንተ ነይሩሲ፣ በጽርቅቲ ተጠቕለለ ህጻን ኣብ መብልዕ ማል ደቂስኩም ክትረኽቡ ኢኹም ኢሉ። ኩሉ ህጻን በጨርቂ ይጥቕለል እዩ። እታ ናይቲ ህጻን ተገርም ዝነበረት ግን ኣብ መብልዕ ማል ደቂሱ ክትረኽብዎ ኢኹም ትብል እያ። ኣብ ከምኡ ዝውለድ ህጻን የለን። ኩልና ብጨርቂ ንጥቕለል ኢና። ኣብ ደንበ እንስሳ ተወልደ ግን ካብ መንጎና የለን። ምናልባት ብሕማቕ ኣጋጣሚ እንተልዩ ኣይፈልጥን። እዚ እምበኣር ነይሩ። ኣብቲ ቤተልሔም ዘጋጠመ ኩነታት እንተ ነይሩ ድማ ነዚ እዩ ነይሩ። ንምንታይ ናብ ቤተልሔም ክንከይድ ንደሊ ኣለና? ከም ፍቓድ ኣምላኽ ሰለስተ ሕጽር ዝበለ ትምህርቲ ክንመሃር ክንፈትን ኢና። መጀመርያ፣ እቲ ዘገርም ጥበብ ኣምላኽ ክንርኢ፣ እቲ ዘደንቕ ጥበብ ኣምላኽ ክንርኢ። ካብ ቅዱሳን ኣቦታትና፣ ካብ ቅዱስ ቄርሎስ ዝበሎ ቃል እንተ ነይሩ፣ እግዚኣብሄር እዩ ንዓለም ካብ ዝፈጠረሉ ጥበቡ፣ ሰብ ኮይኑ ንዓለም ዘድሐነሉ ጥበብ ይበልጽ እዩ። እግዚኣብሔር ዓበይቲ ተኣምራት ይገብር እዩ። ብመጠኑ ንኣሽቱ ተኣምራት ይገብር እዩ። ከከም ደረጃና እግዚኣብሔር ይዛረብ። ከከም ኩነታቱን ከከም እምነትናን ከከም መጠን ዓቕምናን ድማ እግዚኣብሔር ዓብዪ ስራሓት ይፍጽም እዩ። እግዚኣብሔር ዘደንቕ ፍጥረት ዓለም ፈጢሩ። ዘገርም። እቲ ዘገርም ነገር ግን፣ ቀዳማይ እዚ ናይ ኣንግሊካን ቀሺ ዝብሎ ዝነበረ ቃል ንሱ እዩ ነይሩ። ኣነ ዘገርመኒሲ እግዚኣብሔር ንዓለም ዝፈጠረሉ ነገር ዘይኮነስ፣ እቲ ሰብ ኮይኑ ምውላዱን ምድሓኑን እዩ ይብል ነይሩ። ቅዱሳን ኣቦታትና ኣቐድም ኣቢሎም ኣብ ራብዓይ ክፍለ ዘመን ዝበልዎ ቃል እዩ ነይሩ። ንሱ ድማ ሰብ እግዚኣብሔር ንዓለም ካብ ዝፈጠረሉ ጥበቡ፣ እዚ ኩሉ ንሪኦ ዘለና ዘገርም ጥበብ ኣምላኽ፣ ሰብ ኮይኑ ንዓለም ዘድሓነሉ ጥበብ ይበልጽ እዩ። ኣብ ቤተልሔም ድማ ነዚ ዘደንቕ ዘገርም ጥበብ ኣምላኽ ክንርኢ ስለ ንኽእል ኢና ናብ ቤተልሔም ንኺድ ዝብል ናብ ኣእምሮና ክንዘራረብ ዘለና። ኣብ ቤተልሔም ንርእዮ ነገር እዚ እዩ። መጀመርያ እቲ ዘገርም ህጻን ኢና ንርኢ። እቲ ሰማይን ምድርን ዝፈጠረ ኣምላኽ፣ እቲ ንነገስታት ኣብ ንግስነቶም ኮፍ ዘበለ ኣምላኽ፣ ካብ ንግስነቶም እውን ክስዕር ዝኽእል ጎይታ፣ ኣብ ደመናታት መላእክቲ እንዳዘመሩሉ እንዳመስገንዎ፣ ኣብ ዓብዪ ክብሪ ኣብ ቤት መንግስታት ኣይኮነን ተወሊዱ። ኣብ መብልዕ ማል ካብታ ሓንቲ ስማ ዘይትዝከር ዝነበረት ድንግል፣ ካብ ናዝሬት ናይ ገሊላ፣ ካብ ሓደ ንእሽተይ ዝኾነ ዓሌት፣ ካብ ቅድስት ድንግል ማርያም ክውለድ ከሎ ኢና ንርኢ። ዘገርም ጥበብ ኣምላኽ፣ ዘገርም ትሕትና ኢና ንርኢ ኣብ ቤተልሔም። ኣዳም ኣብ ሓጢኣት ዝወደቐ ንርእሱ ምስ ኣምላኽ ከመዓራርኽ ኢሉ እዩ። ሰይጣን ዝፈጠሮ ፈተና እንተ ነይሩ፣ እዚኣ እንተ በሊዕኻ ኣምላኽ ኣይትብልዑ ዝበለኩም፣ ከምኡ ኣብ ሓጢኣት ክትወድቁ፣ ክትሞቱ ኢሉ ኣይኮነን፣ ከይትሞቱ ኢሉ ኣይኮነን። እንታይ ደኣ፣ ከምኡ ከም ኣምላኽ ከይትኾኑ ኢሉ። ኣምላኽ እንተ በሊዕኩም ክትሞቱ ኢኹም ኢልዎ። ሰይጣን ድማ በንጻሩ ኢልዎ። እንተ በሊዕኩምማ ኣዒንትኩም ክኽፈት፣ ከም ኣምላኽ ድማ ክትኮኑ ኢኹም ኢሉ። ኣዳም ነዚ ፈተና ናይ ሓጢኣት እዚ፣ ናይዚ ናይ ትዕቢት ፈተና፣ ንርእስኻ ምስ ኣምላኽ ምውድዳር ተሳዒሩ እዩ፣ ወዲቑ እዩ። ምስ ሄዋን ኮይኖም ካብታ ገረብ ቀንጢቦም በሊዖም። ነቲ ብትዕቢቱ ዝወደቐ ኣዳም ጎይታ ብትሕትና ከድሕኖ ስለ ዝመጸ፣ ናይ ምድሓን ስራሕ ዝፈጸመሉ ነገር እንተ ነይሩ፣ ኣብ ቤተልሔም ኣብ መብልዕ ባኒ ብምውላዱ እዩ ነይሩ። ኣብ ደንበ እንስሳ እዩ ተወሊዱ። ኣብቲ ቅዳሴና ንብሎ ቃል እንተ ነይሩሲ፣ በጎል ሰከበ በኣጥበቅተ ጠብለለ፣ ቤዛ ኩሉ ዓለም እዮም ተወልደ ብምባል ኣብ ቅድሚ ቅዳሴና ንጽልዮ ጸሎትና ማሕሌትና ንብል ኢና። ኣብ ደንበ እንስሳ ተነብረ፣ ገጸ በረኸት ንግስነቱ ተቐበለ። ከም ህፃናት እንዳበኸየ ካብ ኣጥባት ኣዲኡ ጡብ ለመነ ወይ ድማ ጸባ ደለየ እንዳበልና ድማ ንኣምላኽ ነመስግን። ዝገርም ትሕትና ኢና ዘለና። ናብ ቤተልሔም ንኺድ ንብሎ ድማ እዚ ዓብዪ ትሕትና ክንርኢ ኢና። ኣብ ቤተልሔም ኣምላኽን ሰብን ኢና ንርኢ፣ ድንግልን ኣደን ከኣ ንርኢ። ዘገርም ነገር፣ ኣደ ኮይና ድንግል ክትከውን ትኽእል ሰብ የለን። ኣብ ሓደ ግዜ እውን ኣዴና ቅድስት ድንግል ማርያም ነቲ መልኣኽ ክትወልዲ ኢኺ፣ ክትጠንሲ ኢኺ ክብላ ከሎ ዝሓተተቶ ቃል እንተ ነይሩ፣ ከም ናይ ዘካርያስ ናይ ምጥርጣር ቃል ኣይነበረን። ዘካርያስ ኣብርሃም ኣብ እርግንኡ፣ ሳራ ማህፀና ደሪቑ ኣብ ዝነበረሉ እግዚኣብሄር ውላድ ከም ዝሃባ ይፈልጥ እዩ ነይሩ፣ ካህን እዩ ነይሩ። ንህዝቡ እኮ ነቲ መጽሓፈ ኦሪት ወይ ድማ ቶራ ኢሎም ዝጽውዕዎ ገንጺሉ ዘረድእ ዝነበረ ካህን እዩ ነይሩ። ኣብ ልዕሊኡ ክፍጸም ተባሂሉ ምስ ተነገረሉ ግን ተጠራጢሩ እዩ። ድንግል ግን ክትጠንሲ ኢኺ፣ ክትወልዲ ኢኺ ክብላ ከሎ፣ ከመይ ኢሉ እዚ ነገር እዚ ይኸውን? ኣነ ድንግል እየ፣ ሰብኣይ ድማ ኣይፈለጥኩን። እዚ ነገር እዚሲ ከመይ ኢሉ ይኸውን ብምባል ትዛረብ። ሕቶ እዩ ነይሩ። እቲ ዘደንቕ ጥበብ ኣምላኽ ዝተነግረላ ቃል እንተ ነይሩ ድማ፣ መንፈስ ቅዱስ ካብ ሰማያት ክወርድ እዩ፣ ሓይሊ ልዑል ድማ ከጽልለኪ እዩ። እቲ ካባኺ ዝውለድ ድማ ቅዱስ ተባሂሉ ክጽዋዕ እዩ፣ ቅዱስ ወዲ ኣምላኽ ተባሂሉ ክስመ እዩ ብምባል ምስ ተነግራ፣ ኣነ ባርያ እግዚኣብሄር እየ፣ ከም ዝበልካኒ ይኹነለይ ኣለኪ። ኣብ ቤተልሔም ንሪኦ ነገር እንተልዩ ድማ፣ እቲ ዘገርም ጥበብ ኣምላኽ፣ ንሱ ኣምላኽን ሰብን ከም ዝኾነ፣ ንዓኣ ኣደን ድንግልን ክትከውን ዘብቅዓሉ ሓደ ዓቢ ተኣምራት ኢና ንርኢ። ናይ ቤተልሔም መልእኽቲ ነዚ ነገራት ዘጠቓለለ እዩ ነይሩ። ኣብ ቤተልሔም እቲ ዘገርም ጥበብ ኣምላኽ፣ እቲ ኣብ መንጎ እንስሳታት ዝተወልደ፣ እቲ ብትሕትንኡ ናይቲ ብትዕቢቱ ዝወደቐ ኣዳም ከድሕን ዝመጸ ፍጹም ዝኾነ ኣምላኽ ንርእየሉ ቦታ ስለ ዝኾነ፣ ናብ ቤተልሔም ክንከይድ፣ ኣእምሮና ናብኡ ክንምለስ፣ ካብ ኣምላኽ እዚ ትምህርቲ እዚ ክንመሃርን ንኣምላኽ ድማ በቲ ዝገበረልና ፍጹም ዝኾነ ናይ ምድሓን ስራሕ ከነመስግንን ነድንቐሉ ኩነታት ኢና ንፈጥር። እቲ ካልኣይ ናብ ቤተልሔም ክንከይድ ንድረኸሉ ነገር እንተልዩ፣ ሓደ ነገር ኣሎ። እቲ መልኣኽ ነቶም ጓሶት ከበስሮም ከሎ ዝተዛረቦም ቃል እንተ ነይሩ፣ መድሓኒ ክርስቶስ ጎይታ ኣብ ዓዲ ዳዊት ተወሊዱልኩም ኣሎ ዝብል እዩ ነይሩ። ቤተልሔም ናይ ዳዊት እያ ነይራ። ኣቦኡ ኢሰይ ኣብኣ እዩ ተቐሚጡ። ዳዊት ንግስነት ተቐብአሉ፣ ሳሙኤል ወሪዱ ዝቐብአሉ ኣብኡ እዩ ነይሩ። ናይ ይሁዳ ቤተልሔም ተባሂላ ኸኣ ትጽዋዕ። ቤተልሔም ናይ ይሁዳ ኢልና ኢና ንጽዋዕ። ኣብቲ ይሁዳ ዝበሃል ኣውራጃን ኣብቲ ይሁዳ ዝበሃል ዓሌት ዝነበረ፣ ካብቶም 12 ነገድ ናይ ደቂ እስራኤል ትርከብ ቦታ ስለ ዝነበረት፣ ቤተልሔም ናይ ይሁዳ ተባሂላ ትጽዋዕ። ኣብዛ ቤተልሔም እዚኣ እተወልደ ህጻን ድማ ካብ ተገለጸሉ ሓደ ነገር እንተ ነይሩ መድሓኒ ዝብል እዩ። ካብ ሓጢኣትና ዘድሕን ህጻን እዩ ኣብ ቤተልሔም ተወሊዱ። ነዚ መልእኽቲ እዚ ቅድሚ ምውላዱ እቲ መልኣኽ ንዮሴፍ ከበስሮ ከሎ፣ ዮሴፍ ቅድስት ድንግል ማርያም ጥንስቲ ምዃና ምስ ፈለጠ፣ ከጋልጻ ኣይፈተወን እዩ ዝብል። ጻድቕ እዩ ነይሩ። ብሕጊ ኦሪት ብዳርባ እምኒ ወሲዱ መጨፍለቓ ነይሩ። እንተኾነ ግን ጻድቕ ስለ ዝነበረ እዩ ብሕቡእ ደኣ ክሓድጋ ደለየ እምበር ከጋልጻ ኣይደለየን። እዚ ነገር እዚ ክጠራጠር ከሎ፣ ክሓስብ ከሎ ግን መልኣኽ እግዚኣብሔር ተገሊጹሉ ዝበሎ ቃል እንተ ነይሩ፣ ዮሴፍ፣ ንሕጽይትኻ ማርያም ምውሳድ ኣይትፍራሕ ኢሉ። እቲ ካብኣ ተጸኒሱ ዘሎ ካብ መንፈስ ቅዱስ እዩ። ንሱ ድማ ንህዝቡ ካብ ሓጢኣቶም ከድሕኖም እዩ እሞ ኢየሱስ ኢልካ ክትሰምዮ ኢኻ። ብቋንቋ እብራይስጥ ኢየሱስ ማለት ምድሓኒ ማለት እዩ። ኢያሱ፣ ተቐዳማይ ኢያሱ፣ ኢየሱስን ሓደ እዩ ትርጉሙ። ንሕና ኢያሱ ንብል ኣብ መጽሓፍ ቅዱስና፣ ኣብ ግእዝ ግን ኦሪት ዘኢየሱስ እዩ ዝብል። መጽሓፈ ኢያሱ ክብል ከሎ ኦሪት ዘኢየሱስ እዩ ዝብል። ኢያሱን ኢየሱስን ብቋንቋ እብራይስጥ ሓደ መልእኽቲ እዩ፣ መድሓኒ ማለት እዩ። ኢያሱ ንእስራኤላውያን ኣብቲ ሙሴ ኣብ ዝኸደሉ እዋን ካብ ጎናት ኣህዛብ ኣድሒኑ ናብቲ ናይ ተስፋ መሬት ናብ ከነዓን ወይ ድማ ሕጂ ዝነብሩሉ ዘለዉ እስራኤል ከም ዘብጽሖ፣ እቲ ንህዝቡ ካብ ሓጢኣቶም ዘድሕን ህጻን ድማ ልክዕ ከም እያሱ ወይ ድማ ኢየሱስ ተባሂሉ ስም ተሰመየሉ፣ ንህዝቡ ካብ ሓጢኣቶም፣ ካብ ባርነት ሓጢኣት ናጻ ኣውጺኡ፣ ናብ መዝገዲ ጽድቅን ቅድስናን ዝመርሕ ህጻን ስለ ዝኾነ፣ ንዮሴፍ እዚ ብስራት እዩ ዘበሲርዎ። ንሱ ንህዝቡ ካብ ሓጢኣቶም ዘድሕኖም ስለ ዝኾነ፣ ኢየሱስ ኢልካ ክትሰምዮ ኢኻ። ኣብ ቤተልሔም እምበኣር መድሓኒ እዩ ተወሊዱ። እቲ ኩልና ተስፋ ንገብሮ፣ ካብ ኣዳም ኣትሒዝና ክሳብ እዚ ሕጂ ዘሎ ወለዶ፣ ዝሓለፈ ወለዶ ቅድሚ ጎይታ ዝነበረ፣ ናብ ቤተልሔም ገጹ ይጥምት እዩ። ተስፍኡ ኣብኡ እዩ ነይሩ። እቲ ህጻን ክውለድ እሞ፣ እቲ ዝወደቕናዮ ውድቀት ናይ ሓጢኣትና ካባና ክእለ፣ ናብ ኣምላኽ ገጽና ክንምለስ፣ ንእግዚኣብሔር ኣምላኽ ዕርቂ ክንገብር፣ ፍጹም ዕርክነት ምስ ኣምላኽ ጌርና ድማ፣ እታ ተስፋ ንገብረላ መንግስቲ ኣምላኽ ክንወርስ፣ እዚ ድሌት ናይ ወዲ ሰብ እዩ ነይሩ። እዚ ዓብዪ ሃረርታ ናይ ወዲ ሰብን ኣምላኽ ወዲ ሰብ ኣብ ድሕነት ንኽበጽሕ ዘለዎ ድሌትን ድማ ኣብ ቤተልሔም ተፈጺሙ። ነዚ ኢና ኣብ ቤተልሔም ኮሪና። ቀደም ኣህዛብ ካብ እስራኤል ወጻኢ ንኣምላኽ ዘምልኽ ዝነበረ ሰብ ኣይነበረን። እንተነበሩ ድማ ናብ እምነት ኣይሁድ ስለ ዝኣትዉ ጵሮስሊቶታት ተባሂሎም እዮም ዝጽውዑ ነይሮም። ካብ ካልእ እምነት ናብ እምነት ኣይሁድ ዝኣተዉ እዮም ተባሂሎም ዝጽውዑ ነይሮም። ኣብ ቤተልሔም ግን ኣህዛብ ንርኢ፣ ካብ ርሑቕ ምብራቕ ዝመጹ፣ ካብ ፐርሽያ፣ ፋርስ ኢልና ንጽውዖ፣ ሸባ፣ ብዙሕ ግዜ ካብ ከባቢ የመን ተባሂሉ ዝንገረሉ ቦታ፣ ካብኡ መጺኦም። ኣብ ዘማራይ ዳዊት፣ ኣብ ጸሎትና፣ ኣብ ቅዳሴና ንብሎ፣ ክንሰብኽ ከለና ካብ መዝሙር ዳዊት ወሲድና፣ እሱ ኢና ንብል። ነገስታት ተርሴስ ወደስያት፣ ነገስታት ናይ ፋርስን ናይ ደስያታትን ኣምሃ ሞባእ የቕርብሉ፣ ነገስተ ሳባን ዓረብን ድማ ጋዳ እቲ ኣቡነ ስግደትን ክብርን ይህብዎ ብምባል፣ ንኣምላኽ ካብቲ ዘማራይ ዳዊት ኣትሒዙ ዝተነበዮ ትንቢት እንዳበልና ንገልጸሉ እዚ እዩ። ካብ ኣህዛብ፣ ካብ ርሑቕ ምብራቕ ዝመጹ ሰብ ጥበብ ነይሮም፣ ኮኾብ ተገሊጹሎም። ካብ ወገን እስራኤል እቶም ምኩሓት ዝነበሩ ድማ ካብ ፈሪሳውያን ኣይኮኑን ኣብቲ ቦታ ተረኺቦም። ከም በዓል ንጉስ ሄሮድስ ልደቱ ሰሚዖም ነይሮም። ንሰብ ጥበብ ግን ኣፋንይዎም። ዝበሎም ቃል እንተ ነይሩ፣ ካብ ፈሪሳውያን መምርሓን ግን ኩሉ ኣጠናቒቑ፣ እቲ ህፃን ኣብ ቤተልሔም ናይ ይሁዳ ከም ዝውለድ ምስ ፈለጠ፣ ኣብዚ እዩ ዝውለድ እሞ፣ ኬድኩም ስገዱሉ ኢሉ ይፋንይዎም። ምስ ሰማዕኹም ድማ ንገሩኒ ኢሉ። ድሌቱ ከይዱ ሰግደሉ ይነበረ። እቲ ፍርሒ ዝነበረ ትንቢት ነይሩ። ነቲ ትንቢት ገሊኦም ብጌጋ እዮም ዝርድእዎ ነይሮም። ክርስቶስ ኣብዚ ምድሪ እዚ ክነግስ ኣይመጸን። ንጉስ ኣይሁድ ኣበይ ኣሎ ኢሎም ክሓትዎ ከለዉ ሰብ ጥበብ ግን ንሄሮድስ እቲ ዓብዪ ካብ ሮማውያን እዩ ስልጣን ረኺቡ። 44 ቅድሚ ልደተ ክርስቶስ ሮማውያን ንኢየሩሳሌም ኣብ ዝሓዙሉ እዋን እቲ ስልጣን ንዓብዪ ሄሮድስ ኣቐቢሎሞ። ድሕሩ ተወልዱ ደቂ ደቁ ከይተረፈ ሄሮድስ ተባሂሎም ይጽውዑ ነይሮም። ናይ ክብሪ መጸውዒ ነይሩ። ስልጣን ኣብ ተረኽበሉ እዋን ኣይሁዳውያን ዕልዋ ኣንጻር ሮማውያን ይገብሩ ነይሮም። ንዕርቂ ክገብር ሄሮድስ ዓብዪ ነቲ ቤተ መቕደስ ሓዲስዎ ነይሩ ምስ ኣይሁዳውያን። ንጉስ ኣይሁድ ተባሂሉ ተወሊዱ ኣሎ ክበሃል ከሎ ንሄሮድስ ዓብዪ ሕማም ርእሲ እዩ ነይሩ። ንምንታይ? እታ መንበር ካብኣ ክእለ ድሌት ኣይነበሮን። ስለዚ ኪድኩም ስገዱሉ ኢልዎ። ኣነ ድማ ምስ ኣረጋገጽኩም ንገሩኒ እሞ ከይደ ክሰግደሉ ኢልዎ። ድሌቱ ነቲ ህፃን ክቐትል እዩ። እምበኣር ኣብ ቤተልሔም ናይ ይሁዳ ካብ መንጎ ኣህዛብ ዝኾኑ እቶም ርሑቕ ሰብ ጥበብ መጺኦም ንጎይታ ክሰግድሉ ከለዉ፣ እቶም ኣብ መሮር ዝነበሩ ጓሶት፣ እቶም ንዑቓት ዝበሃሉ ዝነበሩ ድማ መጺኦም ነቲ ህፃን ክሰግድሉ ኢና ንርኢ። እስራኤላውያን እዮም ነይሮም ንሶም። እዚኦም ምድራውያን እዮም። ኣብ ክልተ ተመቒሎም ዝነበሩ ሰባት፣ ኣህዛብን ህዝብን ተባሂሎም ይጽውዑ፣ ኣመንቲ ዘይኣመንቲ ተባሂሎም ይጽውዑ፣ ብክርስቶስ ኣቢሎም ሓድነት ረኺቦም ኣብ ቤተልሔም ተኣኪቦም። እዚ ጥራይ ግን ኣይነበረን። ካብ ሰማያት ከኣ ፍሉይ ነገር ነይሩ። መላእኽቲ ምስ ደቂ ሰባት ኮይኖም ብሓንሳብ ኣመስጊኖም። ምስጋና፣ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ። ንሰማይ፣ ንእግዚኣብሔር ምስጋና ኣብ ኣርያም ወይ ድማ ኣብ ሰማያት ይኹን። ኣብዚ ምድሪ እዚ ድማ ሰላም፣ ስምረቱ ድማ ምስቶም ንእግዚኣብሔር ዝፈርሑ ሰባት ይኹን ተባሂሉ ኣብ ቤተልሔም ተመስጊኑ። ኣብ ቅዳሴና ቅድሚ ክልተ ግዜ፣ ቅዳሴና ንሕና ኣብ ክልተ ኢና ንነብር። እቲ ሓደ ቅዳሴ ናይ ንባብ ቅዳሴ ተባሂሉ ይጽዋዕ። ቅድሚ እቲ በጋራጽና ብእንግሊዝኛ ኣናፎራ ኢና ንብሎ፣ እቲ ካልኣይ ቅዳሴ፣ ንሕና ድማ ኣኮቴተ ቁርባን ኢና ንብሎ፣ ናይ ምስጋና ቁርባን ኢና ንብሎ። እቲ ጸልዩ በእንተ ሰላም ተባሂሉ፣ ምእንቲ ሰላም ጸልዩ ተባሂሉ፣ ነንሕድሕድና ሰላም ክሳብ ንበሃለሉ ፍርቂ ቅዳሴ ናትና። ኣብዚ ፍርቂ ቅዳሴ ድማ ነዚ ምስጋና ኢና ነመስግን። እቲ ካህን መሪሑ እንተባቲ ሰራዊተ ሰማያት በዚ ቢሎም ሰማያውያን መላእኽቲ ዘመስግንዎ ምስጋና ምስ በለ፣ ህዝቢ ድማ ተቐቢልና ንብሎ ነገር እንተልዩ፣ ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ድማ ሰላም፣ ስምረቱ ድማ ነቶም እግዚኣብሔር ዝፈርሑ ይኹን እንዳበልና ነመስግን። ኣብ ቤተልሔም ተፈጸመ ፍጻሜ ኣብ ቤተክርስትያንና ቀጻሊ ኢና ንዝክር። እምበኣር ኣብ ቤተልሔም እቲ መድሓኒ ዝኾነ ጎይታ ስለ ዝተወልደ፣ እቲ መቓቒሉ ዝነበረ ህዝቢ ኣብ መንጎ ኣማንን ዘይኣማንን ሓድነቱ ኣብ ቤተልሔም ርኢናዮ። ምስ ሰማያውያን ዕርቂ ጌርና፣ ምስ መላእኽቲ ከነመስግን በቒዕና። ኣብ ቤተልሔም እምበኣር እቲ መድሓኒ እዩ ተወሊዱ። ነዚ እውን እቲ ህዝቢ፣ ነቲ ዮሴፍ እቲ መልኣኽ ከበስሮ ከሎ ዝሰምዖ ቃል እዚ እዩ ነይሩ። ንህዝቡ እዩ፣ ካብ ሓጢኣቶም ከድሕኖም እዩ እሞ ኢየሱስ ኢልካ ክትሰምዮ ኢኻ ተባሂሉ ተነጊሩ። ኣብቲ መጽሓፍ ቅዱስ ወንጌል ሉቃስ ምዕራፍ 2 ፍቕዲ 21 ድማ እዚ እዩ ዝብል። ብሻምናይ መዓልቲ ክገዝእዎ ከለዉ ድማ፣ ከምቲ ገና ኣብ ከርሲ እንኡ ከይተጠንሰ ከሎ እቲ መልኣኽ ዝሰመዮ ኢየሱስ ኢሎም ሰመይዎ እዩ ዝብል። ልደት መዓስ እዩ ነይሩ? ብናህና ኣቆጻጽራ፣ ኢስተርን ካላንደር ማለት እዩ። ናህና ኣቆጻጽራ 22 ታሕሳስ ማለት እዩ። ብፈረንጂ ከዓ 7 ጥሪ ነይሩ ማለት እዩ። ዝሓለፈ ሰሉስ ምሽ? ጽባሕ ሰሉስ ድማ ግዝረት እዩ። ኣብ ቤተክርስትያንና ዓበይቲ በዓላት ኢልና ነብዕሎም በዓል ልደት ኣለዉ፣ ንኣሽቱ በዓላት ኢልና ነብዕሎም ድማ በዓል ግዝረት፣ መስቀል ድማ ኣለዉ። ጽባሕ ሰሉስ ሓደ እዩ። ከምቲ ኣብ ከርሲ ኣዲኡ ገና ከይተወልደ ከሎ ኢየሱስ ተባሂሉ ተነግረሉ ድማ፣ ክግዘር ከሎ ኢየሱስ ኢሎም ሰመይዎ እዩ ዝብሎ። ኣብ ኣይሁድ ኣብ ሻምናይ መዓልቲ እዮም ስም ዘውፅኡ ነይሮም። ንህዝቡ ካብ ሓጢኣቶም ዘድሕን በጃ ስለ ዝመፀ ድማ ኢየሱስ ወይ ድማ እቲ መድሓኒ ኢሎም ክፀውዕዎ ከለዉ ኢና ንርኢ። ካልእ ካብ ደቂ ሰባት ተስፋ ኣይነበረን። ነታ ኣብ ኣዳም ዝወደቓ ውድቀትን ነታ ምስ ኣምላኽ ተባኣስናዮ ባእስን ዕርቂ ክገብር ዝኽእል ብቑዕ ወላ ሓደ ኣይነበረን፣ ዋላ ካብ መላእኽቲ። እቲ ክገብሮ ዘለዎ ብቑዕ ዝኾነ ጎይታ ኣምላኽ ባዕሉ ስለ ዝኾነ ድማ፣ ካብ ስጋና ስጋ ካብ ቅድስት ድንግል ማርያም፣ ካብ ነፍስና ነፍሲ ወሲዱ ተዋሂዱ፣ ፍጹም ሰብ ፍጹም ኣምላኽ ብምዃን ኣብ ቤተልሔም ናይ ይሁዳ ተወሊዱ፣ ምድሓኑ ድማ ገሊጹልና። ሓደ ዕላል ከዕልል ደስ ይብለኒ። ንሰብ ንሕና እንተ ደንጊጽና ክንገብረሉ ንኽእል ነገር እንተልዩ፣ ወይ ብጉልበት ንሕግዞ፣ ወይ ንተብክበሉ፣ ወይ ብኣእምሮ ንሕግዞ። በጃ ሰብ ምሕላፍ ግን፣ ከምቲ ቅዱስ ጳውሎስ ዝበሎ፣ ብደቂ ሰባት ኣይተራእየን እዩ። ገና ጸላእቲ ኮንና ኣምላኽ ክሳዕ ክንድዚ ኣፍቀረና እዩ። ሓደ ወዱ በጃ ክሳዕ ምሃብ ክንድዚ ኣፍቀረና እዩ። ኣብ ክንዲ ጸላእቲ በጃ ዝሓልፍ ወላ ሓደ የለን እዩ። ኣብ ክንዲ ፈተውቲ እንድዒ እዩ። ህይወቱ ዝሕልፍ ኣብ ክንዲ ፈተውቲ እንድዒ። ናይ ብሓቂ ክህሉ ይኽእል። ኣብ ክንዲ ሃገር በጃ ዝሓልፍ ሰብ ኣሎ። ኣብ ክንዲ ህዝቢ በጃ ዝሓልፍ ሰብ ኣሎ። ኣብ ክንዲ ዝፈትዎ ሰብ በጃ ዝሓልፍ ሰብ ኣሎ። ኣብ ክንዲ ጸላኢ በጃ ዝሓልፍ ግን የለን እዩ። እቲ ፍቕሪ ድማ እዚ እዩ ነይሩ። ሓደ ዕላል ከኣ ደስ ዝብለኒ፣ ቅድሚ ሕጂ ዕሊለ ይኸውን፣ ዕሊለ ይኸውን። ሓደ ግዜ ሓደ ለማኒ ኮፍ ኢሉ ይልምን ነይሩ። ጸማም ስለ ዝነበረ፣ እታ ዝልምና ዝነበረ፣ ክልምን ከሎ፣ ብኣፉ ክዛረብ ስለ ዘይክእል፣ ታቤላ ምልክታ ገይሩ እዩ ዝልምን ነይሩ። ኣነ ጸማምን ዕዉርን እየ እሞ፣ ጸማምን ዕዉርን እየ፣ ኣነ ጸማምን ዕዉርን እየ እሞ፣ በጃኹም ርድኡኒ ዝብል፣ ተተኽለ ምልክታ ገይሩ እዩ ዝልምን ነይሩ። ሓደ ዓብዪ ፕሮፌሰር፣ ዓብዪ ካባ ገይሩ፣ በታ ዝልምነላ ዘሎ ቦታ ክሓልፍ ከሎ፣ እቲ ለማኒ ገይሩ የንብባ እሞ፣ ኢዱ ናብ ጅቡ የእቱ ማለት እዩ። እቲ ለማኒ ድማ ንቡር እዩ፣ ኢዱ ክቕበል መጽሓፍ ቅዱስ ከሎ፣ እቲ ፕሮፌሰር ኣውፅእ ኣቢሉ ፒሮ፣ ኣብታ ምልክታ ተጻሒፋ ዘላ፣ እንታይ እያ ትብል? ኣነ ጸማምን ዕዉርን እየ፣ እግዚኣብሔር ኣምላኽ በጃኹም ርድኡኒ እያ ትብል። እዛ ዝጸሓፍካያ ፉል ስቶፕ ኣርባዕተ ነጥቢ ጎዲለና ኣለዋ ብምባል ኣርባዕተ ነጥቢ ጎዲለና ኣለዋ። እሱ ጽቡቅ እዩ። እሱ ናይ ግራመር ኣይግድስን፣ ናይ ሰዋስው ኣይግድስን እዩ። ሓደ ነጥቢ ይሃልዎ፣ ክልተ ነጥቢ ይሃልዎ፣ እሱ እንጌራ እዩ ዝብል። ኣብ ሰብ ስጋ ናይ ኣብ ብሉይ ኪዳን ዝነበረ መስዋእትታትን ካልእን ንወዲ ሰብ ካብ ሓጢኣት ከድሕኖ ኣይከኣለን። ኣይክእልን ከኣ እዩ። ብተፈጥሮ ነቲ ስራሕ ክገብሮ ዝኽእል ሓደ እዩ፣ ንሱ ድማ ኣምላኽ እዩ። ኣምላኽ እምበኣር ብልደቱ በጃ ምእንቲ ክኸውን ኣብ መስቀል ዝፈጸሞ ናይ ምድሓን ስራሕ ብልደት ኣቢሉ እዩ። እዚ ድማ ምስ ርእሱ ምእንቲ ክዓርቀና፣ ብቑዕ ዝኾነ ብዘይካ ንሱ ካልእ ስለ ዘይነበረ፣ ነዚ ናይ ምድሓን ስራሕ ኣብ ቤተልሔም ክርእዮ ከም ዝነበረ ንርኣ ከኣ ንርእስና ንብል፣ ኣብ ቤተልሔም ናይ ብሓቂ መድሓኒ ንስኻ ተወሊድካ ኢኻ እሞ፣ ካብ ሓጢኣትና ናጻ ከተውጽኣና ትኽእል ብቑዕ ንስኻ ኢኻ። ናባኻ ንጽሊ፣ ናባኻ ንልምን ብምባል ድማ ናይ ብሓቂ ምስ ኣምላኽ ፍጹም ዝኾነ ዕርቂ ክንገብር ናብ ቤተልሔም ምምላስ ከድልየና እዩ። እቲ ተስፋ ብስራት ኣብ ቤተልሔም ኢና ንረኽብናዮ። እቲ ሳልሳይ ዝነበረ መልእኽቲ ናይ ምጽንናዕ መልእኽቲ እዩ። ካብ ቀደም ኣትሒዙ እስራኤላውያን ኩሉ ግዜ ኣብ መከራ ክወድቁ ከለዉ ዝሽገርዎ ዝነበሩ ነገር እንተ ነይሩ፣ እግዚኣብሔር ካብኦም ስለ ዝርሕቕ ዝነበረ እዩ። እቲ ነቢይ ኢሳያስ እውን ብዛዕባ መከርኦም ብዙሕ እዩ ተነቢዩ። ሓንቲ ተገርም ትንቢት ከኣ ብዛዕባ ልደት ናይዚ ህፃን ተነቢዩ። እታ ትንቢት ድማ፣ "እንሆ ድንግል ክትጠንስ፣ ወዲ እውን ክትወልድ፣ ስሙ ኸኣ ኣማኑኤል ኢላ ክትጽውዖ እያ።" ትርጉሙ ድማ ኣምላኽ ምሳና ወይ ድማ እግዚኣብሔር ምሳና ክበሃል እዩ። እቲ ልደቱ ዝነገረና ወንጌላዊ ማቴዎስ፣ ማቴዎስ ዝጸሓፈሉ ወንጌሉ ንእስራኤላውያን ስለ ዝነበረ፣ ካብ ኩሎም ወንጌላት ንላዕሊ ካብ ቀደም ናይ ብሉይ ኪዳን ዝነበሩ ነቢያት ጥቕስታት ፍጻሜ ናይ ክርስቶስ ክፍጽም ከሎ ጥቕሲ ከየቐመጠ ይሓልፍ እዩ ነይሩ። ነቢይ እገለ ከምዚ ከም ዝበለ ክርስቶስ ከምዚ ገይሩ እዩ ዝብል። ንምንታይ? እቲ ተወልደ ህፃን እቲ ነቢያት ተነበይሉ ንሱ ምዃኑ ከረጋግጸሎም ስለ ዘለዎ። ማርቆስን ሉቃስን ነዚ ጸገም ኣይነበሮም። ንግሪኻውያን ንኻልኦትን ዝጸሓፉ ወንጌላውያን ሰባት ስለ ዝነበሩ። ማቴዎስ ግን ነቶም ደቂ ዓዱ ንእስራኤላውያን ዝጸሓፈ ወንጌላዊ እዩ። እቲ ወንጌል መጀመርያ ዝጸሓፈ። ስለዚ እቲ ህፃን ክውለድ እዩ ኣብ ተባህለሉ ቃል ተዛረቦ ቃል እንተ ነይሩ፣ እዚ ድማ እዩ ዝበሎ። እቲ ብነቢይ ኢሳይያስ ዝተባህለ ትንቢት ምእንቲ ክፍጸም እዩ። ንሱ ድማ፣ "እንሆ ድንግል ክትጠንስ ወዲ እውን ክትወልድ፣ ስሙ ኸኣ ኣማኑኤል ኢላ ክትጽውዖ እያ።" ትርጉሙ ኸኣ ኣምላኽ ምሳና እዩ። ኣብ ቤተልሔም ድማ ነዚ ኢና ረኺብናዮ። ቅድሚ ሕጂ ምናልባት ንገለ ሰባት ኣምላኽ ርሑቕ ኮይኑ ይስምዖም ነይሩ ክኸውን ይኽእል። እግዚኣብሔር ኣብ ላዕሊ ኣብ ሰማያት ተቐሚጡ ሓጢኣት ሰባት ጥራይ ዝጸባጸብ፣ ኣብ መዓልቲ ፍርዲ ድማ ብሓውን ብመፍርሕን ተገሊጹ ፍርዲ ዝህብ ጥራይ፣ ከምዚ ገይሩ ጥራይ ዝቐርጾ ሰብ ኣሎ። እቲ ብቑዕ መግለጺ ናይ ኣምላኽ ኣይኮነን። ንጽል መግለጺ ናይ ኣምላኽ። ብርግጽ እግዚኣብሔር ቅኑዕ ፈራዲ እዩ፣ እዚ ግን ንጽል መግለጺ። እግዚኣብሔር ግን ኪንዮ እዚ እዩ። ኣብ ቤተልሔም ዝረኣናዮ ነገር እንተ ነይሩ ድማ እዚ ነይሩ። እቲ ህፃን ኣብ ተወልደሉ እዋን ኣምላኽ ምሳና ምዃኑ ኣረጋጊጽና። እግዚኣብሔር ምስ ህዝቡ ዝኸይድን ምስ ህዝቡ ዝነብር፣ ኣብ መንጎ ህዝቡን ዝመላለስን ምዃኑ በቲ ህፃን ኣቢልና ርኢናዮ። ኣምላኽ ስጋና ለቢሱ ኣብ መንጎና ተረኺቡ፣ ከም ህፃን ኣብ መንጎና ዓብዩ፣ ሓጢኣትና ተሰኪሙ ድማ ኣብ መስቀል ክስቀል ከሎ ርኢናዮ። እግዚኣብሔር ጎይታ እውን ንሃዋርያት ተዛረቦም ቃል እንተ ነይሩ እዚ እዩ። ንስኻትኩም ጎይታን መምህርን ትብሉኒ ኢሎም። ሓቅኹም ኢኹም ኢሉ። ኣይኮንኩም ኣይበለን። ሓቅኹም ኢኹም ኢሉ። ተመሊሱ ግን ንስኻትኩም ንዓና ኢኹም ኢሉ። ንስኻትኩም ንዓና ኢኹም። ኣብ ገለገለ እዋናት ኣቦይ ኣደይ ኢሉ ክጽውዖም ከሎ ኢና፣ ቃለይ ስለ ዝፍጽሙ፣ ትእዛዛተይ ስለ ዝፍጽሙ ኣቦይ ኣደይ ኢኹም እንዳበለ ክጽውዖም ከሎ ኢና። ክንየዚ ድማ ጎይታ ክፋነዎም ከሎ ዝተዛረቦም ቃል ነይሩ፣ ዘኽታማት ክትኮኑ ኣይሓድገኩምን እየ። ረገ ክዓርግ ከሎ ዝተዛረቦም ቃል እንተ ነይሩ ድማ፣ ካብ ሕጂ ክሳብ መወዳእታ ግዜ ኩሉ ግዜ ምሳኻትኩም እየ እሞ ኣይትፍርሁ እንዳበለ ክፋነዎም ከሎ ኢና። እግዚኣብሔር ምሳና እዩ። ኣምላኽ ካባና ኣይፍለን። ፍቕሪ ኣምላኽ ኩሉ ግዜ መሰጎልበበና እዩ። ንሕና ብዙሕ ግዜ በቲ ንሪኦ መከራታትን ፈተናታትን ሽግራትን ልቦናና ብዙሕ ግዜ ብዙሕ ይሽበር። እግዚኣብሔር ንያዕቆብ ዝሃቦ ተስፋ እውን ኣብ ግዜ መከርኡ ንሱ እዩ ዝብል። ዝሃብኩኻ ተስፋ ክሳዕ ዝፍጽሞ ኣይሓድገካን እየ። ዘማራይ ዳዊት ነዚ ስለ ዝረኣየ እዩ። እግዚኣብሔር ኩሉ ግዜ ቅድሚ እንታይ እዩ? ኣምላኽ ከኣ ብየማነይ እዩ። ክፉእ ኣይፈርሕን እየ። ኣረ ኣብቲ 46 መዝሙር ዳዊት ጽቡቕ ዝተዛረቦ ቃልሲ ልዕሊ ኣእምሮይ ኣምላኽ ያዕቆብ ምሳና፣ እግዚኣብሔር ምሳና፣ ኣምላኽ ያዕቆብ እምባና ካብ ኮነኸ ንምንታይ ንፈርሕ? ምድሪ እንተተናወጸት፣ ማዕሙቕ ባሕሪ እውን እንተዓፈሩ ኣይንፈርሕን ኢና። ንምንታይ? እግዚኣብሔር ምሳና፣ ኣምላኽ ያዕቆብ ድማ እምባና እዩ እንዳበለ ክዛረብ ከሎ ኢና ንርኢ። ንዓና ከጽንዓና። ዘጸናንዐና ከሎ ዝተዛረቦ ቃል እንተ ነይሩ ድማ፣ እግዚኣብሔር ጓሳይኻ እዩ። ምውጻእካን ምእታውካን ኩሉ ክሕሉ እዩ። ብመዓልቲ ጸሓይ ከይወቕዓካ፣ ብመዓልቲ ጸሓይ፣ ብለይቲ ድማ ወርሒ ኣይክወቕዓካን እዩ። ኣብ መዝሙር ዳዊት 91 ክመስል ከሎ ዝተዛረቦ ቃል እንተ ነይሩ ንሱ እዩ። እቲ ንኣምላኽ ዝፈርሕ ሰብ ከምዚ ኢሉ ክባረኽ እዩ እናበለ ክዛረብ ከሎ፣ ብየማንካ 1000፣ ብጸጋምካ እልፊ ክረግፉ ክትርኢ ኢኻ። ኣባኻ ግን ኣይክዓልልን እዩ። ንእግዚኣብሔር መጸግዒኻ፣ ንኣምላኽ ያዕቆብ ከኣ እምባኻ ስለ ዝገበርካዮ፣ እግዚኣብሔር ብግልግሊኡ ገይሩ፣ ብኽናፉ ወይ ድማ ብግልግሊኡ ገይሩ ክኽልለካ እዩ። ንሕና ድማ ክሳብ ክንድዚ ዝኣክል እምባን ጸግዕን ኣምላኽ ስለ ዘለና፣ ኣብ ቤተልሔም ናይ ይሁዳ እውን ነዚ መልእኽቲ እዚ ስለ ንረክብ፣ ነእምሮና ንብሎ ነገር እንተልዩ፣ ብዝኾነ ነገር ክንሽገርን ክንጭነቕን ከለና፣ እቲ ህፃን እኮ ኣብቲ ቤተልሔም ተወልደ ህፃን ኣማኑኤል እዩ ተባሂሉ። ትርጉሙ ድማ ኣምላኽ ምሳና እዩ። እግዚኣብሔር ምሳና እንተኾይኑ ድማ ንምንታይ ንፈርሕ? ዘማራይ ዳዊት ንሱ ኢሉ፣ ነፍሰየ ንምንታይ ከ ትፈርሒ? ንምንታይ ከ ትጭነቒ? ንኣምላኽ ንብሎ ነገር ድማ እዚ እዩ እሞ፣ ናይ ብሓቂ ናይ ቤተልሔም መልእኽቲ እዚ እዩ ነይሩ። ምጽንናዕ፣ ትብዓት፣ በርትዐ፣ እግዚኣብሔር ኩሉ ግዜ ምሳና ምዃኑ ከም ዘይገድፈና፣ እዚ ምድራዊ ነገራትና ኣይኮነንሲ፣ ሰማያውን ዝዓበየ ነገር ምእንቲ ክፍጽም፣ ኣምላኽ ኣብ ልዕለና ዘለዎ ፍቕሪ ክሳብ ክንድዚ ገሊጹ እዩ። ኣብ መብልዒ ማል ተወሊዱ፣ ከም ህጻናት ዓብዩ፣ ተገሪፉ፣ መከራ ተቐቢሉ፣ ጡፍ ተባሂሉሉ። እዚ ኩሉ ነገር ምእንቲ ፍቕርና እዩ ነይሩ። ካልእ ወላ ሓንቲ ነገር ኣይነበረን። ኣብ መዓልታዊ ህይወትና ንዘጋጥመና ሽግራትን ጸገማትን ድማ እግዚኣብሔር ዘይከኣሎ ወላ ሓንቲ ነገር የለን እሞ፣ ንኹሉ ነገራትና ንኣምላኽ ክንህቦ፣ ነእምሮና እውን ብብዙሕ ነገር ሓደ ሓደ ግዜ ላዕልን ታሕትን ክንብል ከለና፣ ናብ ቤተልሔም ገጽና ምልስ ክንብል እግዚኣብሔር ምሳና ይረድኣና። ስለዚ ናይ ቤተልሔም መልእኽቲ እዚ እዩ ነይሩ። እቶም ጓሶት ከይዶም ዝረኸብዎ ነገር ድማ ዘገርም ነገር እዚ እዩ ነይሩ። ከምቲ ምልክቱ ነቲ ህፃን ብጨርቂ ተጠቕሊሉ ጥራይ ኣይኮኑን ረኺቦም። ኣብ መብልዒ ማል ደቂሱ እዮም ረኺቦም እሞ፣ ነቲ ካብ መብልዒ ማል ዝተወልደ ህፃን ካብ ዝወፅእ